عزوز سلام تنابزحكم زخبركم تعزبتي كم تمسيون لو مسوني أسرع هذا مسكر مش أسرع له زي لو مسنا دوحنا لكم قريبنا لنا نمكتالكم بخبر قدم إرمياس قبر له عليه بقدم نت استاتو أبنو زبا قولي زراتي أبصبو درجة كم زلو تحبيرو أبنو زبا فورو مهرت حرشان مدن فعنا حرستوت مروز زري مشلا تعديلو أب زوبا قش بركات ستفنة تزبيه أب مدبات لمعات نمحيال تزتيو تركي أب العليا كتصدق زخل قدا نتكون تتمليسو كحلال وخو مخانو تنقغا بريطانيا كورونا فيروس نمكتا نزوج ممرحتات أب العلز تحسو كبير مصعتي كتبينيا ناب وسناسن وشمت أمريكا زمرح زرلو هو بلاو معبل بيتا عنوات كي ختل تساقيو أب زراتو أب نوزبا قولي زناب بمدنقايو صفحات زرق سمسم كابنا إذا حلف عمتكو أنتنكي كونتا زرقتي بحفشة أب تصبو درجة كم زركب حارستوتن موياوين حرشان حبيرهم وكيل إرنا أكال مبراتون زدالو تصب فرطنا عندهم كتقربية بدرجة هجر بملك كرامتا وحرشة سفح مريت أبزلم علون أزوبا قولج لوم زمن كرامات استزرع أكالن سمسمن أبطبو درجة 5 ركب بيت صحفة منيستر حرشة أبتن أزوبا حبيروم حلفت بيت صحفة أتو قبر هيوت بيناني يرينا أبزها بحبريتام أبز عمد زي أبتن أزوبا بتغلالا أستاتيس عنها مشنشي حكتار بمثل تتأكامنتن نقداو حرشان كم زلمعام كافل ما ورحنا حساب زواقعات عوق متأنن زرقحن زنابورو زناب دما مبزحتوا عمم عقون مولادن كم زبت حاجة ليتوم كرامات أبجيزين ساعتون سلذي جمره أور شديش كرامات هاي نبرنا أور شوعات هاي نبرن قال حلف اللي في الكاور شوعات زناب مس نبره قال حرصتنا تيجي نبره جيزة تقيمهم أم قمتالن أم نقلن توافيرهم أم جرافن دحريو زناب أور حي شمونته على سلسة سلسة جمره بوزر جاهز لو أب ملو زمانه سلسة زرقه تراكترات بمول أن منقسيد اللي 5 سلسة تمد ديواننا ناقل لك أستات كل تميتي سلسة نبره نتناي محرس كسب على 24 ورشمونته هاي نوزوانا محرس تزازيمون كله ده مولاد درجة أم عقام بس يقول تيزدونجي أو رشمون تمسحيا مبزحن ما يصير بزحه صحيح تدقق قام سلز بزحه أبدق ما مسي زخونة بعد استرعين برمجن صحيح سلز بزحه السزنا برنا ماي مدق قام قمت لهم كلا أجهزة تي أبكلا أجهزة تزرع كاب على 15 ورشمون تكسب على 20 نبرة كبابي أو كابوسيا للبركي درجة بس يحلو مالتي اتحرشا مبزحتو مشلا كوينو بوحد متن دما بلتوغن سمسمن كم زركوبو زطقساتو قبر هيوت زناب دونجي بمجمارو ناي سمسم صفحات كاب ناي زحلف عمد كم زنكي بمحبار ابتسفو مدرخ زبصح زراتي كتاما من انت خينو بوحدو كساب موداتا ورح مسكرم ما يكركب كم زلو ابريهم سمسم ابتي وانو ماي سلا زي رخبه حرصت ورح مولو أبايتا نتيزر إزري أمو دحري ما يسلز دونجين ورشوعات مولو سلا زي هرمه وزايتا وسلا زي كونه نتيزر بمقمتال كل سب مشلا كسر تجديد قال حرصات سمسم زري أمو تستزر أسفحات هكتار أم مشلا هنري خلنا 8 شمونتن شميتين سوسانس خون أساس 8 شمونتن شحون كله بلتوك 4 شحن 9 هكتار سمسم كل 90 330 هكتار زرينا لوم زمن كرامات أب أوان زمت تراكترات منقستي مستناي قلت وهايدن برتعاو كفريت أب حتصير أوان أدمعنا محرس نتفتات مكيادن مستأغدي مستسهلت أنا ينغلس رح تدميرو تبز بلت ما ينخد 6 سلازة حقزة أما عبالة زراتي عبا استواطو 5 قبرات وقبر هيوت بتوسخ حبيروم إذا 5 لم كله زاد اللي مدهانيتات صارت صحيحين بالع انت غريبو بمهلاو كابالع زا سكف كونتات كم زيلا تسترخ بحبريتاين تصر أب نوزبا فورو تتعاون تحرشان مدنفع قديمو تفتينو تصبو مهرتي استرخبو مروز زري مشلانا حرسو تعديلو حلافي لمعات بقولي أبتنو زوبا من إسي أسمرو مشمندي نيرين أبزهابو حبريتا نفريا منت نايتزارن أقداس نت تاون بمتكاس تريقو بالعاتن مكلخل زخون زين بور تريقو مزقاتن بقولتوف نوكل تحرش عدي كحبرو أزهاغيرو حلافي كتباو لمعات نايتنو زوبا أتو صالح إبراهيم كاكاي بقديو أتيك أب زحلفة 3 عمتات ببقروب كتاتاتو تصنح مدب وصيتو أب بايتاس لستراي كتقال نتكلو تلابيو أب نوزبا فورو أستات شمون تشحن 300 هكتار نحرش عمريت الله
ኣብ ዝተፈላለዩ ከባቢታት ዞባ ጋሽ ባርካ ተሳታፍነት ህዝቢ ኣብ ልምዓታዊ መደባት ንምሕያልን ተጠቃምነት ማሕበራዊ ኣገልግሎታት ንምዕዛዝን ዝዓለመ ዘተ ብምውሃድ ግንባር መኸተ ልምዓት ምዕራባዊ ዞባ ይቀንዓሎ ኣብ ኩኩልኩ ኮና ከርካሻ ሶሶናን ኮይታን ኣብ ሰኻይደ ርክባት ዋና ዳይሬክተር ክፍሊ ማሕበራዊ ኣገልግሎት አቶ ፍራንኮ ኩባባ ህዝቢ ከም መቐፀልታ ናይቲ ከካይዶ ጽንሐ ልምዓታዊ ንጥፈታት ምስ ህዝባዊ ሰራዊት ተዋሂዱ ኣብ ምስራሕን ምጽጋንን ዲጋታትን ራህያታትን ምህናፅን ምጽጋንን ጽርግያታት ምዕቃብ ማይን ሓመድን ምእካብ ግብሪ ጥሪትን ሕርሻ ገጠርን ምክልኻል ወራር አንበጣን ሕማም ኮሮና ቫይረስን ተሳታፍነቱ ክዕዝ ጸዊዑ ብተወሳኺ ተሳታፍነት ኣብ ማኣዲ ትምህርቲ ከም ንምባል ድሑር ልምታት ንምውጋድ መደባት ክታበት ንምዕዋት ከባቢያዊ ጥዕና ንምውሓስን ጽጉማት ንምድጋፍን ንቑሕ ተሳትፎን ኣበርክቶን ወሳኒ ምዃኑ ገሊጹ ኣብቲ ርክባት ኣብ ተጠቃምነት ትካላት ማሕበራዊ ኣገልግሎት ዝርአ ድኽመትን ሕፅረትን ንምእራም ብውህደት ክስራሕ መዘኻኸሪ ቀሪቡ እቲ ርክባት ኣብ ካልኦት ከባቢታትን ንኡሳን ዞባታትን ክቕፅል ምዃኑ ዝበፅሐና ሓበሬታ ይነጽር ኣብ ዓድታት ንኡስ ዞባ ኣርኣታ ዝዝውተር ውሕሉል ኣጠቓቕማን ምሕደራን ማይ ብኣብነት ዝጥቀስ ምዃኑ ኣካይዲ ስራሕ ናይቲ ንኡስ ዞባ ኣቶ መሓሙድ ዓብደላ ሓቢሩ ምስ ኤሪና ኣብ ዘካየዶ ቃለ መሕትት ኣቶ መሓሙድ ኣብ ዝሓለፈ ዓመታት ብዝተኻየደ ልዑል ጻዕርን ገዚፍ ወጻኢታትን ልዕሊ 900 ካብ ህዝቢ ናይቲ ንኡስ ዞባ ተጠቃሚ ጽሬቱ ዝተሓለወ ማይ ብምዃኑ መስተርሖት ከም ዝረኸበ ብምጥቃስ ዝተኣታተወ ኣገባ ምሕደራ ማይ ነቲ ቀረብ ኣውሒስዎ ከም ዘሎ ኣፍሊጡ ኣብቲ ንኡስ ዞባ 6 ብፀሓያዊ ፀዓት ሓደ ብሞተረ 8 ድማ ብናይ ኢድ ፖምፓ ዝሰርሕ ብጠቕላላ 15 ፕሮጀክታት ማይ ከም ዘሎ ዝሓበረ ሓላፊ ኣገልግሎት ማይ መንእሰይ ኣደም ዓሊ ብወገኑ ብልሽት ምዘጋጥም ብቐረባ ክጽግኑ ምእንቲ መባእታዊ ስልጠና ዝቐሰሙ ኣብ ኩለን ዓድታት ከም ዘለው ልዕሊ ዓቕሞም ንዝኾነ ግን ብደረጃ ንኡስ ዞባ ጽገናዊ ኣገልግሎት ከም ዝውሃብ ኣብርሂቡ ኣብ ንኡስ ዞባ ኣርዛን ጊንዳዕን በርቅን ውሕጅን ኣብ ሰብ ጥሪትን ሕርሻን ጉድኣት ኣውሪዱ ኣብ ምምሕዳር ከባቢ ዝባን ደብሪ ንኡስ ዞባ ኣረዛ ጓል 18 ዓመት መንእሰይ ብበርቂ ክትሞትን ከላ ብ14 መስከረም ን3 ሰዓታት ብዝዋቕዕ ብርቱዕ ዝናብ ድማ 14 ጠለበጊዕን 9 ከብትን ብተመሳሳሊ ሓደጋ በርቂ ከም ዝሞታ ደንጊዩ ዝበፅሐና ሓበሬታ ኣፍሊጡ ኣብ ጊንዳዕን ብ11 መስከረም ካብ ከበሳ ዝሃረመ ብርቱዕ ዝናብ ብዘውረደ ውሕጅ ኣብ ገማግም ሩባ ማይ ኣድከሞም ዝነበረ ሕርሻታት ክድምሰስ እንከሎ ናይ ሓመድ ጽርግያታቱን ካብ ኣገልግሎት ወጻኢ ከም ዝኾነ ወኪል ኤረና ሓቢሩ ኣሎ ዜና መስዋእቲ ኣባል ማእከል ስልጠና ሓይልታት ምክልኻል ገዲም ተጋዳላይ ሌተናል ኮርኔል ተስፋይ ሃብተ ዘሞ ወይ ወዲ ሸቃ ብዝሓደሩ ሕማም ኣብ ውሽጥን ሃገርን ወፃእን ክሕከም ድሕሪ ምጽናሕ ብ20 መስከረም ኣብ መበል 68 ዓመት ዕድሚኡ ተሰዊኡ ኣብ 1973 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ሌተናል ኮርኔል ተስፋይ ሃብተ ኣብ እዋን ሓርነታዊ ቃልሲ ኣብ ተዋጋእ ሰራዊትን ክፍልታት ውድብን ብዝተፈላለዩ ጽፈታት ድሕሪ ናጽነት ድማ ኣብ ማእከል ስልጠና ሓይልታት ምክልኻል ብደረጃ ላዕለዋይ መኮንን ኣብ እዝን ስታፋትን ተመዲቡ ንህዝቡን ሃገሩን ብልዑል ብቕዓትን ተወፋይነትን ዘገልገለ ሓርበኛ እዩ ገዲም ተጋዳላይ ሌተናል ኮርኔል ተስፋይ ሃብተ በዓል ሓዳርን ኣቦ 5 ውሉዳትን እዩ ስነ ስርዓት ቀብሩ ድማ ሎሚ 21 መስከረም ሰዓት 4 ድሕሪ ቀትሪ ኣብ መካነ መቃብር ሓርበኛታት ኣስመራ ተፈጺሙ ሚኒስትሪ ምክልኻል ማእከል ስልጠና ሓይልታት ምክልኻል ብመስዋእቲ ገዲም ተጋዳላይ ሌተናል ኮርኔል ተስፋይ ሃብተ ዝተሰምዖ መሪር ሓዘን እናገለጸ ንስድራ ቤቱ መሳርሕቱን መቓልስቱን ጽንዓት ይሃብኩም ይብል ዝኸበርኩም ተዓዘብቲ ስዕቡ ዝቐርብ ኣህጉራዊ ዜና እዩ ቱርኪ ብጉዳይ ምስ ግሪክ ተፈጢሩ ዘሎ ዘይምቅዳው ኣብ ልዕሊኣ ክጸድቕ ዝኽእል እገዳ ነቲ ኩነታት መሊሱ ዝሓላልኹ ምዃኑ ኣጠንቂቓ እቲ ሃገር ነዚ መጠንቀቕታት ዝሃበት ኤውሮጳ ሕብረት ኣብ ልዕሊኣ እገዳ ንምጽዳቕ ዘኽእል ህጹጽ ኣኼባ ኣብ ሰሙን እዚ ከካይድ ምዃኑ ድሕሪ ምሕባር እዩ ሃገሩ ነቲ ብጉዳይ ዕድና ባህርያዊ ጋዝ ምስ ግሪክ ተፈጢሩ ዘሎ ዘይምቅዳው ብዘተ ንምፍታሕ ቅርብቲ ከም ዘላ ዝገለጸ ሚኒስትሪ ጉዳያት ወጻኢ ቱርኪ ኤውሮጳ ሕብረት ኢዱ ካብ ምእታው ክቁጠብ ፀዊዑ ኣሎ ቱርኪ ኣብ ምብራቃዊ ማእከል ባሕሪ ተካይዶ ዘላ ዕድና ባህርያዊ ጋዝ ምስ ዘይተቋርጾ ኣብ ልዕሊኣ እገዳ ክጸድቕ ምዃኑ እዩ እቲ ሕብረት ዝገልጽ ዘሎ ኣባል ናይቲ ሕብረት ዝኾነት ፈረንሳ ኣብ ዝሓለፈ ቀረባ ሳምንታት ምስ ግሪክ ሓቢራ ኣንጻር ቱርኪ ዝዓለመ ወተሃደራዊ ልምድ ከም ዘካየደ ዝፍለጥ ኮይኑ መንግስቲ ቱርኪ ነቲ ቀጥታዊ ምትእትታው ከም እተቃውሞ ፀብፀባት ይሕብሩ እዚ ኣብ መንጎ ቱርኪን ግሪክን ተኸሲቱ ዘሎ ዘይምቅዳው ድሕሪ 1974 ብጉዳይ ቆጵሮስ ኣብ መንጎን ካብ ዝተፈጥረ ተመሳሳሊ ኩነታት ዝኸፍአ ምዃኑ እዩ ዝግለጽ ካብቲ ሽዑ እዋን ሰሜናዊ ክፋል ቆጵሮስ ብቱርኪ ደቡባዊ ክፋል ድማ ብግሪክ ከም ዝመሓደር ይፍለጥ ምስ ቆጵሮስ ዝዳወብ ምብራቃዊ ሸነኽ ማእከላይ ባሕሪ ብባህርያዊ ጋዝ ሃብታም ብምዃኑ ቱርኪን ግሪክን ነቲ ባህርያዊ ፀጋታት ኣብ ምምዝማዝ ይተፋነና ምህላውን እዩ ዝግለጽ
መንግስት ብሪጣንያ ኮሮና ቫይረስ ንምግታእ ንዝወፁ መምርሒታት ኣብ ልዕሊ ዝጠሓሱ ሰባት ክሳብ $13,000 መቕፃዕቲ ክብይን ምዃኑ ገሊጹ እቲ መንግስቲ ነዚ ዝሓበረ መጠን መልከፍቲ ናይቲ ለበዳ እናወሰኸ ድሕሪ ምምፁ እዩ እቲ ውጥን ካብ ዝመጽእ 28 መስከረም ኣብ ተግባር ክውዕል ምዃኑ ዝገለጸ ቀዳማይ ሚኒስትር ቦሪስ ጆንሰን ዜጋታት በቶም መምርሒታት ክቕየዱ ኣተሓሳሲቡሎ ካልኣይ ማዕበል ለበዳ ኮሮና ቫይረስ ዘይተርፍ ምዃኑ ዝገለጸ ሚኒስትር ጥዕና ብሪጣንያ ብወገኑ ህዝቢ ነቶም መምርሒታት ከኽብሮም ኣዘኻኺሩ ኣብ ብሪጣንያ መጠን ሞት ኮሮና ቫይረስ ልዕሊ 42,000 መጠን መልከፍቲ ድማ ልዕሊ 394,000 ከም ዝበጽሑ ዝግለጽ ብዓለም ደረጃ ብጠቕላላ ቁጽሪ ብኮሮና ቫይረስ ተለኽፉ ሰባት ናብ ልዕሊ 31 ሚልዮን ዝሞቱ ኸኣ ናብ ልዕሊ 965 ዓሪጉሎ ቤታ ዝተሰመየ ናብ ወሰናስን ወሽመጥ ኣሜሪካ ገጹ ዘምርሕ ዘሎ ትሮፒካዊ ህቦብላዊ ማዕበል ሓይሉ እናደለበ ይመጽእ ብምህላው ነዋታውን ኣከባቢያን ዕንወት ከየውርድ ተሰጊኡ እቲ ካብ ኣትላንቲካዊ ውቅያኖስ ከም ዝተበገሰ ዝተገልጸ ማዕበል ኣብ ዝመጽእ መዓልትታት ናብ ወሰናስን ክፍላተ ሃገር ቴክሳስን ሉዊዚያናን ክበጽሕ ምዃኑ ዝእምት ትንቢት ኩነታት ኣየር ዕለቕልቕን ካልእ ምስኡ ዝተኣሳሰረ ሓደጋታት ከየስዕብ ከም ዘስግእ ተሓቢሮም ዝወርድ ሓደጋታት ንምጉዳል ኣብ ወሰናስን ተን ክፍላተ ሃገር ሰፊሕ ናይ ቅድመ ምድለዋት ስራሓት ይካየድ ከም ዘሎ ዝጠቐሱ ሰመዚ ሲቪላዊ ድሕነት ኣብ ተኣፋፊ ከባቢታት ዝርከባ ሓያሎ ስድራ ቤታት ናብ ውሑስ ቦታታት ክግዕዛ ትእዛዝ ተመሓላሊፉ ከም ዘሎ ተገሊጹ ኣብ ዝሓለፈ ሰሙን ዝተኸስተ ላውራ ዝተሰመየ ህቦብላዊ ማዕበል ኣብ ወሰናስን ክፍለ ሃገር ሉዊዚያና ሳሊ ዝተሰመየ ህቦብላዊ ማዕበል ድማ ኣብ ወሰናስን ክፍለ ሃገር አላባማ ሰብኣውን ንዋታውን ጉድኣት ከም ዘውረዱ ይዝከር ብሰንኪ እዚ ባህራዊ ሓደጋታት ኣብ ገለ ከባቢታት ናይተን ክፍላተ ሃገራት ንሳምንታት ዝቐጸለ ምቁራጽ ሓይሊ ኤሌክትሪክ ኣጋጢሙ ከም ዘሎ ይሕበር ትማሊ 20 መስከረም ኣብ ሓደ ካብ ዓበይትን ጥንታውያንን ትካላት ላዕለዋይ ትምህርቲ ኣፍሪቃ ምዃኑ ዝግለጽ ኣብ ካምፓላ ኡጋንዳ ዝርከብ ዩኒቨርሲቲ ማክሬረ ዘጋጠመ ሓደጋ ባርዕ ሰፊሕ ክፋሉ ከም ዝዓነወ ተሓቢሩ ፖሊስ ከተማ ካምፓላ ኣብ ዘውፅኦ መግለጺ ጠንቂ ናይቲ ሓደጋ ኣብ ምምርማር ከም ዝርከብ ብምጥቃስ ኣብ ልዕሊ እቲ ዩኒቨርሲቲ ከቢድ ንዋታዊ ዕንወት ከም ዝወረደ ገሊጹ ኣሎ እቲ ሓደጋ ኣብ ሸነኽስ ማእከላይ ናይቲ ህንፃ ዩኒቨርሲቲ ከም ዝተበገሰ እዩ ዝሕበር ዘሎ ኣብ 1922 ከም ቤት ትምህርቲ ቴክኒክ ዝተመስረተን ካብ 1938 ክሳብ 1941 ናብዚ ደረጃ እዚ ሒዝዎ ዘሎ ዝዓብየን ዩኒቨርሲቲ ማክሬረ ኣብዚ እዋን ሓደ ካብ ዝዓበዩ ብቋንቋ እንግሊዝ ዝምህሩ ዩኒቨርሲታት ኣፍሪቃ ምዃኑ ይግለጽ ዩኒቨርሲቲ ማክሬረ ሎሚ ዓመት ልዕሊ 35,000 ተምሃሮ ተቐቢሉ ከምህር ምጽንሑ ይሕበር ኣብ ከተማ ምንበይ ህንዲ ናብ ሎሚ 21 መስከረም ኣብ ዘወገ ሓለይቲ ብዘጋጠመ ሓደጋ ምፍራስ ህንፃ ብውሕዱ 8 ሰባት ከም ዝሞቱ ሰመዝ ናይቲ ሃገር ሓቢሮም በቲ በዓል 3 ደርቢ ህንፃ ዘጋጠመ ሓደጋ ልዕሊ 20 ሰባት ዳሃዮም ጠፊኡ ምህላው ዝሓበሩ ሰመዚ ሲቪላዊ ድሕነት ህንዲ ቁጥሪ ሙታት ከይውስኽ ስጋኣቶም ገሊጾም ጠንቂ ናይቲ ሓደጋ ዛጊት እኳ እንተዘይተነፀረ እቲ ህንፃ ብዝነበሮ እርጋን ኣብ መዝገብ ኣስጋእቲ ህንፃታት ሰፊሩ ከም ፀንሐ እዩ ዝሕበር ኣብ ህንዲ ከምዚ ዓይነት ሓደጋታት ክኽሰት ናይ ፈለማ ከም ዘይኮነ ዝጠቐሱ ፀብፀባት ኣብ ዝሓለፈ ወርሒ ነሓሰ በዓል 5 ደርቢ ህንፃ ምፍራሱ 13 ሰባት ከም ዝሞቱ ይረዱ ኣብታ ሃገር ኣብ 2017 ብዘጋጠመ ተመሳሳሊ ሓደጋታት ልዕሊ 1200 ሰባት ከም ዝሞቱ እቶም ፀብፀባት ብተወሳኺ ይጠቕሱ ጠንቂ ናይቲ ኣብ ቦትስዋና ዘጋጠመ ሞት ኣማይት ሓራምዝ ኣብ ምንጭ ማይ ሃገራዊ ሕዛእቲ ናይቲ ሃገር ዝርከብ ቀታሊ ዓይነት ባክቴርያ ምዃኑ መንግስቲ ቦትስዋና ብ20 መስከረም ኣፍሊጡ ቤት ጽሕፈት ምክትታል እንስሳታት ዘገዳምን ሃገራዊ ሕዛእትን ቦትስዋና ብዛዕባ ውፅኢት ዘካየዱ ምርመራታት ኣብ ዝሃቡ ሓበሬታ እቲ ዝተኸስተ ቅጽፈት እንስሳታት ዘገዳም ነቲ ቀታሊ ባክቴርያ ምዃኑ ከም ዝረጋገጸ ምጥቃስ ንምንጽፉ ድሕነት እንስሳታት ንምርጋጽ ጻዕርታት ይካየድ ከም ዘሎ ኣፍሊጡ እቲ ዝተኻየደ መጽናዕቲ ደምዳሚ ከም ዘይኮነ ዝገለጸ እቲ ቤት ጽሕፈት ተወሳኺ መርመራታት ክካየድ ምዃኑ ሓቢሩ ኣሎ ኣብታ ልዕሊ 1300 ሓራምዝ ከም ዝርከብዋ እትግለጽ ኣብ ዞባ ደቡብ ኣፍሪቃ ትርከብ ቦትስዋና ኣብ ዝሓለፈ ወርሒ ሰነ ጥራይ 49 ሓራምዝ ከም ዝሞቱ ክሳብ ዝወርሒ መስከረም ድማ እቲ ቁፅሪ ናብ 330 ከም ዝደየበ ፀብፀባ ይጠቕሱ ኣብ ጎረቤት ሃገር ዚምባብዌን ብተመሳሳሊ ልዕሊ 20 ሓራምዝ ሞይቶም ከም እተረኽቡ ይዝሕበር እዚ ጀምላዊ ሞት ሓራምዝ ነቲ ብሰንኪ ዘይሕጋዊ ሃድን አንቆልቂሉ ዘሎ ቁፅሪ ሓራምዝ ኣፍሪቃ ተወሳኺ ሃስያ ኮይኑ ከም ዘሎ ክኢላታት ናይቲ ዓውዲ ይገልጹ زخبركم تعزبتين اللهم سوني 11 مسكرة مشت تدلو زينا مستندو ابتزازي مولو بروح مشت